زي أقول تلفزيون إيرترا عزوز سلامتنا تقبلوا زو خبركم تعزبتنا كم يتوعلوا نلومي سوني 21 سنة فرق معلتن فرعل تدالوا زينا ومسنادو نفلم علينا نمكتالكم بخبر زعدم خالد محمد برهان فلما كندنا تبتاتو تمالي 10 سنة بستقبره ناي لاباراتوري مرمراتات 26 زيقاتات بكورونا فيروس من كافون ترغاقيتو 10 سنة أبساوا باستفلالية مسنادوتات تذكيرا أب زوبا ماكل بمعلومات سلطنة آلية السدرا أب منوابرو أن ممحياش كم زمزا قليزن أب جيني تخسيتو زنحي لبدا إيبولا كم زبكع بوقعي تأويجو إبراهيم رئيسي أب بريزيدنتا ومرجع إيران تعويتو كيوبا زمعبلتو كتابت ركوبيد 19 أتبابع وتيد كم استرخبت حقه زرزر زينا فلما قلنا حبريتها كاب من يسرتعنا تمالي 10 سنة أب موشبي مأكلاتن كفلتات تمالا لاستحموماتن أسمرا بستقبرن أي لابراتوري مرمراتات 26 زيكاتات بكورونا فيروس ملكافهم ترقاقيت الله زغمزيلن كله فيروس ترخيبهم أب هوسبيتالات زوبا ماكل تعقيبهم كن كبر لهم صنعو 36 زيكاتات حاويهم تفانيهم اللهم بس بسرت تغلال لقطري بكورونا فيروس تلفو زيكاتات كساب لومي حموش تشحن 360 كلتن بتيح الله 4 تشحن شمونتن 210 شمونتن كابزياتهم حاويهم استفانو 19 بموت زتفليو 525 دما جنا أب هوسبيتالات تعقيبهم زركوب يوم منيستر تعنا 10 سنة كل تشحن 10 حدن مبل 34 زوريا هاجراوي أقلقلوتن تمهرو ماكل موياوي سلطنات هتساوان هاجر أبرزين زخر حبن بزبل تيمان 10 سنة معاد سماتات إيرترا بزتفلالي مسنادوتات زكيروم مام أبتي أزاز ماكل سلطنا حيلتات مكلخال إيرترا برغادير جنرال أبراهام عندومن أزاز ماكل سلطنا هاجراوي أقلقلوت كولونيل دبس أيقدان استرخبلو ناي زخر مدب ناسنت نمرقات إنمو حسن نزتحلف مسكدل زتخفل مسواتي زترأيته فاينتن زتسرحق يان زن صوارق سنة أبابا ومدبات قريبهم مختل أزازي ماكل سلطنا هاجراوي أقلقلوت ليتنال كولونيل تمسكن ساميل لابزاس معغال 10 سنة وكاليت نايتي نسلنا سنتن مخبار الأولى ونتن زخفلنا يوم مسمواتي سلازخونت حدر سماعتات أب متقبار كساب كندي سوقيمنا كنجمجم جبو مهانو بمتكاس بفلاي من أسياد بخبرتات سماعتات تخص كيسوم مدبات المعاتن معوات بنقحات كساتوفو مدرخوي تلوخخوم زغنه قاليتهم زغمزيلن كله أب سوازر كبا أهدوتات أب كبابيان زركب أقرب بمخصكواس كم أون شمعة بمبرهن 10 سنة بالعول حبن كم الزكرا وكيل إيرينا حبيروم أب أديس أبابا إثيوبيا جدة سعودية دوباين سمن إماراتن كمون الدوحة قطر زنورو زيغاتات شمعان طوافن بمولا 10 سنة أبزكرلو مبتعوم نتقوار حدر سماتا تحديثهم بملكع تبطاب زتدالو تحستولو قرى مسقل قرز جير كورويو أب أديس أبابا أبالات إمباسي إيرترا أب إثيوبيا كمون قوامل أخ أب حبرة أفريكان قطباو كومشين ودب حبرة هاجرات أب أفريكان أب استرخبلو تارزان علت بستفل مسند تصنبيلا هلو كنتات لبدا كوفيد 19 أب قمت بمتاو أب أبالات إمباسي إيرترا تراي أب استحاصري ناي زخري مدب أمباسادر إيرترا بإثيوبيا أتو السمر رأسما بزسمعو ملغتي ناي لوم عمت 10 سنة فولي كابزبلا هزبي إيرترا نتكم هاجر نمتفوز زنقده كاب قلع وتهدرا ورار كساب صورن جهودن شرحتات بحيال مختو أبرعينو ناب حدش موائل أبسغا قرل زلو أوان تذكر مهلا وايكو بالقليسو اتاقات أمي نكبرن رزناتن مسواتي بزن صبار قطمن سنة أبابا وتحستو استسنة منبارو كابتي بوتاز بصحنا صبصاب حبيرو أب جدة سعود عربة بستخايدة تمسسها لناي زخري مدبدما حلافنت بنباي سدرا سوات أب كل تشحن حموشتن كابز جمر شوعت 274 زيغاتات بتغل الله حلافنت بنباي شحن حموشتن 234 سدرا سوات كم زوصدون 93 مئتاويت قبوهم كم زمالون وتم استرفو دما أب مسرح كم زركبو تقليسو أذا كم زيلن كله بزاعتو مبسع مسارات قبوهم ملؤ بملؤ نزغفلو 4 زيغاتات ورقت بسكر كوهابن كله حلافن
ንኣብነት 54 ስድራ ቤታት ንምውሳድ ሓድሽ መብፅዓ ከም ዝተኣተወ እቲ ዝበፅሐና ሓበሬታ ብተወሳኺ ኣነፂሩ ብተመሳሳሊ ኤርትራውያን ነበርቲ ሃገር ቀጠር ከምኡውን ዱባይን ሰሜን ኢማራትን ኣብ ዘካየድዎ ናይ ዝኽሪ መደባት ሕድሪ ሰማዕታት ንምትግባር ቃሎም ኣሐዲሳ ብምኽንያት 20 ሰነ መዓልቲ ሰማዕታት ኤርትራ ኣብ ዞባ ማእከል ንኡስ ዞባ ጉዳይፍ ነበርቲ ምምሕዳር ከባቢ ማይ ዓይኒ ኣብ ከባቢኦም ዝርከቡ 67 ስድራ ስዋኣትን ጽጉማትን ገንዘባዊ ሓገዝ ገይሮም እቲ ዝተዋህበ ሓገዝ ራብዓይ እብረ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ማይ ዓይኒ ኣቶ ተወልደ ዘወልዲ ኣብዚ ዓመት እዚ ጥራይ ብህዝቢ ዝተዋፅአ ብድምር ኣስታት 350,000 ናቕፋ ን420 ስድራ ስዋኣትን ጽጉማትን ከም ዝተኸፋፈለ ኣፍሊጦም ብኻል ወገን ነበርቲ ሓዝሓዝ ዘስርሕዋ ሓወልቲ ሰማዕታት ትማል 20 ሰነ ተመሪቓ ኣመሓዳሪት ንኡስ ዞባ ዕዳጋ ሐሙስ ወይዘሮ ሳሊሓ መሐመድ ኣብ ዘስማዓቶ ቃል እታ ንጉዕዞ ቃልስናን ሰውራዊ ክብርታትናን ብዝውክል ጥበብ ዝተዳልወት ሓወልቲ ኣብ ምውራስ ታሪኽ ኣበርክቶ ከም ዝህልዋ ጽኑዕ እምነታ ገሊጻ ኣብቲ ዕለት ነበርቲ ኣብ ቀጽሪ ማእከላይ ደረጃ ቤት ትምህርቲ እምባ ጠቐራ ንመትከሊ ፈልስታት ዘገልግል ልዕሊ 200 ጎዳጉዲ ክኹዕቱ ከለዉ ኣብቲ ቀጽሪ ዝርከብ ኣግራብ ኮስኪሶም ኣብ ዞባ ማእከል ሃማደኤ ብዘርሓወለን ዕድል ብማእለማ ዝስልጠና ኣለይቲ ስድራ ደቂ ኣንስትዮ ብዝቐሰምዎ ሞያ መነባብሮን ዝምስገን ምምሕያሽ ከም ዘምጽኣ ተገሊጹ ሓላፊት ማእከል ሞያዊ ስልጠና ሃማደኤ ዞባ ማእከል ወይዘሮ ሓዳስ ሙሴ ንኤሪና ብዝሃበቶ ሓበሬታ እቲ ማእከል ኣብ 12 ናይ ስልጠና እዋን 200 ኣንስቲ ስውኣት ዝርከበን ኣስታት 450 ኣለይቲ ስድራ ደቂ ኣንስትዮ ብሞያ ማእለማ ከም ዘሰልጠነ ኣብሪሃ ሰልጠንቲ ኣብቲ ማእለማ ኣብ ዝጸንሐሉ 7 ናይ ስልጠና ኣዋርሕ ነፍሲ ወከፈን ወርሓዊ 500 ናቕፋ ይወሃበን ስለ ዝነበረ ረጊአን ኣብ መስልጠነአን ክገብራ ከም ዝሓገዘ ዝጠቐሰት ወይዘሮ ሓዳስ ድሕሪ ምምራቐን እውን ኣብ ነዊሕ ግዜ ብዝኽፈል ልቓሕ ናይ ማእለማ ማሽንን ኣፋትልን ከምኡውን ብጉጅለን ብውልቅን ዝሰርሓሉ ትካላት ከም ዝተዋሃበን ኣነፂራ ሰልጠንቲ ኣብ ዝሃቦ ሪቶ ብሞያ ማእለማ እናነጠፋ ምንጭ ቁጠባዊ እቶተን ብምውሓስ ናብረአን ክመርሓን ስድራ ቤተን ከኣልያን ክኢለን ምህላውን ብምሕባር ስለቲ ዝተገብረለን ደገፍን ሓልዮትን ኣመስጊዘን ኣብ ንኡስ ዞባ መንደፈራ ተቐማጦ ታሕታይ ዓዛርና ጉልበቶምን ገንዘቦምን ኣዋሂዶም ኣብ ማእከል ዓዶም ብውሕጅ ተዋሕጊጉ ኣብ ኣሰካፊ ደረጃ በፂሑ ዝነበረ መሬት ንምፍዋስ ማእቶታዊ ንጥፈታት የሰላስሉ ኣለዉ ኣብ ቤት ጽሕፈት ሕርሻ ንኡስ ዞባ መንደፈራ ክኢላ ምዕቃብ ማይን ሓመድን ልምዓት መስኖን ኣቶ መኮነን ፍሳሐ ኣብ ዝሃቦ ሓበሬታ ነበርቲ ካብ ሓደ ሰነ ጀሚሮም ኣብ ሰሙን 2 ግዜ እናወፈሩ ብዘሰላስልዎ ዘለዎ ወፈራታት ዛጊት ኣብ 8.5 ሄክታር 150 ሜትር ኪዩብ ከትሪ ብእምኒ 50 ሜትር ኪዩብ ከትሪ ድማ ብጋቢዮን ከም ሰርሖ ኣፍሊጦም እነባባር ዓዲ ኣቶ ፍሳሐ ቀሺ ተኽለ ብወገኑ ነቲ ስራሕ ብኣድማዕነት ንምትግባር ሞያውያን ሕርሻ ንዝገብርሎም ዘለዎ ደገፍ ሞጊሶም ኣብ ምምሕዳር ከባቢ ክለውሊዕ እትመሓደር ታሕታይ ዓዛርና ካብ መንደፈራ ንሸነኽ ሰሜናዊ ምብራቕ 4 ኪሎ ሜትር ርሒቓ ትርከብ ዝኸበርኩም ተኸታተልትና ዜናታት ውሽጢ ሃገር ኣብ ዝተፈጺሙሎ ንዜናታት ወጻኢ ክንመለስ ኢና ብሳና ጽንሑ ኣብ ዝሓለፈ ወርሒ ለካቲት ኣብ ጊኒ ተኸሲቱ ዝጸንሐ ለበዳ ቀዛፍ ሕማም ኤቦላ ኣብ ትሕቲ ቁፅጥር ከም ዝወዓለ ሚኒስትሪ ጥዕና ሃገር ትማል 20 ሰነ ብወግዒ ኣዊጁ በቲ ለበዳ 16 ሰባት ከም ዝተለኽፉን 12 ካብኣቶም ከም ዝሞቱን ጸብጻባት ጥዕና ሃገር የነጽሩ ሚኒስትሪ ጥዕና ጊኒ ኣብ ዘውፅኦ መግለጺ ካብ 2014 ክሳብ 2016 ዝተኸስተ ለበዳ ኢቦላ ንምቁፅጻር ካብ ዝተወስደ ስጉምቲ ዝተቐስመ ተመክሮ ኣብ ምቁፅጻር ዝሓድሽ ለበዳ ልዑል እጃም ከም ዝተጻወተ ሓቢሩ መንግስቲ ጊኒ ነዚ ሓድሽ ለበዳ ኣብ ትሕቲ ቁፅጥር ንምውዓል ቁልጡፍን ዝተዋሃደን ናይ ክታበት ወፍሪ ኣብ ወርሒ ለካቲት ከም ዘበገሰ ይግለጽ ካብ 2014 ክሳብ 2016 ብዝተኸስተ ለበዳ ኤቦላ ኣብ ሃገራት ምዕራብ ኣፍሪቃ ብፍላይ ድማ ኣብ ጊኒ ላይቤርያን ሴራሊዮንን 11,300 ሰባት ከም ዝሞቱ ናይ ሽዑ ጸብጻባት የነጽሩ ኣብ ኢራን ብዝተኻየደ ፕሬዝደንታዊ ምርጫ ዓቀባዊ መርገፂ ከም ዘሎ ዝንገረሉ ኢብራሂም ረኢሲ ተዓዊቱ
إبراهيم رئيسي أستاذ سوسان كلتن ميتاوي دمت بمركاب كم استعوته يزقل زلو مزرما كابزمت ورحنا حسا كاب بريزيدنت حسن روحاني مرحنا تقبلون إيران كمرحيوم عبزلو معمد زتخايد بريزيدنت هاو مرجع إيران كدمت زوات هزبي 48 ميتاويت من باروس تغاسو تصبصابات أبتا هجر أقدمو كاب زتخايد مرجعات زتحات مخانو يردوم روسيا كاب أمريكا سحباتو نزصنحت أمباسادرا داغماي نا واشنطن مليساتو منغست روسيا نزسكم تزوسده بريزيدنت فلاديمير بوتين بريزيدنت جو بايدنن ب16 سنه اب كتما جنيفا سويزرلاند اب زكايدو ناي غص ركب بزبصحو سممع مسرتيوم اب تركب كلتيوم مراحتي هاغراتهم سحبنهم صنحا امباسادرات نامنور سرحهم كملسا كمسرادادو يذكر بريزيدنت فلاديمير بوتين بريزيدنت جو بايدنن بتوسخي ኣብ ጉዳይ ምቁጽጻር ፍርያትን መሸጣን ዝተራቀቀ ኣጽዋር ሃገራቶም ኣብ ሓድሕድን ኣምቢሮን ዘሎ ኣገዳታት ኣህጉራዊ ርጉእነት ከምኡውን ኣብ ካልኦት ጂኦፖለቲካዊ ዛዕባታት እወታዊ ውጽኢት ዝነበሮ ተባሂሉ ዝተገልጸ ዝርርብ ከም ዘካየዱ ኣይርስዕን ፕሬዚደንት ባይደን ኣብ ስልጣን ድሕሪ ምምጽኡ ሩስያ ፕሬዚደንታዊ ምርጫ ሃገሩ ምትእትታው ከም እትገብርን ኣብ መጥቃዕቲ ሳይበር ከም እትነጥፍን ድሕሪ ምኽሳሱ ሩስያ ኣምባሳደራ ካብ ዋሽንግተን ብምስሓብ ንኣምባሳደር ኣሜሪካ ከም ዘባረረት ጸብጻባት ይረድኡ أبال هجرات كتباو متخاب معرب أفريقيا مالت إيكواس ناي حبار بات إيراك لون أبسم معكم زبط حفليتن مرحتي عصرت حمشتي أبال هجرات ناي تمتخاب عصرت تشعت سنة بزكاة وركب أبتسم معكم زبط عيز قل زلام أتوتن أب كلتشن عسران شوعتن كتقبر مخانيهم مرحت نايتن هجرات تراداد يوم زلام أتي أب كتباتن هجرات وتوي أبركتو كم زلوز تعمت مدب بسنكي لبدا كورونا فيروس تدناوي كم سنة إيكواس حبيرو كيوبا بوشاوي عغماز معبلتو كتابت سر كوفيد-19 اتبابع وصيت كم زترخبو هاغراوي تكال مفرم مدهنيت هاغر بايو كيوبا فارما ب10 سنه افليتوم اتي سوبيرانا كلت بزبل سيامه استوهبو كتابت ابستغبرلو كليكاوي فتناتات ناي 62 ميتاوت وصيت كم زمزغبت حبيروم ኣብ ቴክኖሎጂ ጥዕና መፍረ ክታበትን ልዑል ገስጋሳ መዝጊባ ምህላዋ ትግለጽ ኪባ አንጻር ለበዳ ኮቪድ-19 ኣብ ተካይዶ ቃልሲ ንዘድልያ ክታበት ብውሽጣዊ ዓቕማ ከተማዕብሎ ምዃና ክትገልጽ ጸኒሓ እዚ ኪባ ኣማዕቢላቶ ዘላ ክታበት ብ3 እብረ ከም ዝወሃብን ልዑል ብቕዓት ከመዝግብ ዘሎ ተኽእሎ ዓቢ ምዃኑን እዮም ክኢላታት ጥዕናታ ሃገር ዝሕብሩ ዘለዉ ድሮውን ሓያሎ ሃገራት ደቡብን ማእከላይን ኣሜሪካ ነዚ ብኪባ ዝምዕብል ዘሎ ክታበት ጸረ ኮቪድ-19 ንምዕዳግ ድሌት ኣርኤን ኣለዋ ኣብ ብራዚል ብሰንኪ ለበዳ ኮቪድ-19 ናይ ዝሞት ሰባት ቁጽሪ ልዕሊ ፍርቂ ሚልዮን ከም ዝበጽሐ ጸብጻባት ጥዕናታ ሃገር ሓቢሮም ብመሰረቶም ጸብጻባት ብራዚል ብሰንኪ ለበዳ ብዝሰዓበ መጠን ሞት እውን ንኣሜሪካ ተኸቲላ ካልኣይቲ ኮይና ምህላዋ ተፈሊጡሎ ኣብ ኣሜሪካ ብሰንኪ ለበዳ ኮቪድ-19 ናይ ዝሞት ሰባት ቁጽሪ ኣስታት 620,000 በፂሕሎ زغم زيلن كله برازيل معلتاوي بجمجام أستات 7,000 حدش ملكفتي مزجب بمهلاو كتر موتات بنهري كوسخ تخلو خمزلو كيلاتات أنا أميتهم حدش جر كورونا فيروس نمتن موتن ملكفتن يزايدو كمزلوهم توم كيلاتات بتوسخ زدوسهم بدرجة علم بت فيروس أستات 179 مليون كلكفون كله لعلي 3.8 مليون دما مويتهم الله ኣብ ደቡባዊ ምብራቕ ኣሜሪካ ዝተኸስተ ብርቱዕ ህቦብላ ብዘስዓቡ ሓደጋታት ዕልቕልቕን ህቦብላን ሰብኣውን ንዋታውን ጉድኣት ከም ዝወረደ ይግለጽ ኣሎ እቲ ህቦብላ ብዝጠንቆ ሓደጋ ምግጫው 15 መካይን 9 ቆልዑ ዝርከብዎም 10 ሰባት ከም ዝሞቱ ካልኦት ክልተ ድማ ገረብ ኣብ ልዕሊ ኣባይቲ ብምውዳቑ ሂወቶም ከም ዝሰኣኑ ዝተቐሱ ሰመዚ ሲቪላዊ ድሕነት ኣሜሪካ ምስቲ ብርቱዕ ህቦብላ ብዝተኣሳሰር ብጠቕላላ 12 ሰባት ከም ዝሞቱ ሓቢሮም ኣለዉ በቲ ባህርያዊ ሓደጋ ብ10ታት ዝቑጸር ኣባይትን ካልእ ትሕተ ቅርጽን ከም ዝዓነወ ይገልጹ ኣለዉ ኣብ ገለ ከባቢታት ክሳብ 137 ኪሎ ሜትር ኣብ ሰዓት ዝሕንበብ ህቦብላ ብምዝጋቡ ድማ ኣብ ሰፊሕ ክፋል ደቡባዊ ምብራቕ ኣሜሪካ መጠንቀቕታ ብርቱዕ ህቦብላ ከም ዝተኣወጀ ሓቢሮም እዚ ከምዚ ኢሉ እንከሎ ኣብ ሜክሲኮ ዕንወት ከየኸትል ተሰጊዩ ዝጸንሐ ትሮፒካዊ ህቦብላዊ ማዕበል ዴሎረስ ብ10 ሰነ ኣብ ደቡባዊ ገማግም ሜክሲኮ ኣብ ዝበጽሐሉ ሓይሉ ተዳኺሙ ከም ዝተበተነ ተቓሊሖም እንተኾነ ግን እቲ ትሮፒካዊ ማዕበል ዝጠንቁ ኣብ ዝመጽእ መዓልታት
ክሳብ 38 سنتيمتر ዝናብ ኣብ ምዕራባዊ ወሰናስን ሜክሲኮ ክወቅዕ ከም ዝኽእል ዝኣመቱ ሰብ መዚ ምክትታል ሜቴሮሎጂ ነበርቲ ናይቲ ከባቢ ከውርዶ ካብ ዝኽእል ሓደጋታት ውሕጅን ምህማም መሬትን ክጥንቀቑ ፀዊዖም ኣለዉ። ክቡራት ተዓዘብትና ነዚ ሰዓት ዝተዳለወ ዜና ንምዝዛም ቀንዲ ኣርእስታቱ ከዘኻኽረኩም። ትማሊ 20 ሰነ ብዝተገብረ ናይ ላቦራቶሪ ምርመራታት 26 ዜጋታት ብኮሮና ቫይረስ ምልካፎም ተረጋጊጹ። 20 ሰነ ኣብ ሳዋ ብዝተፈላለየ መሰናዶታት ተዘኪራ። ኣብ ዞባ ማእከል ብማእለማ ዝሰልጠና ኣሌት ስድራ ኣብ መነባብሮአን ምምሕያሽ ከም ዘምጽኣ ገሊጸን። ኣብ ጊኒ ተኸሲቱ ዝጸንሐ ለበዳ ኤቦላ ከም ዘብቅዐ ብወግዒ ተኣውጁ። ኢብራሂም ረኢሲ ኣብ ፕሬዝደንታዊ ምርጫ ኢራን ተዓዊቱ። ኪዩባ ዘማዕበለቶ ፀረ ኮቪድ-19 ክታበት ኣተባባዕ ውፅኢት ከም ዝሰርሕዎ ተሓቢሩ። ዝኸበርኩም ተኸታተልትና ንሎሚ ቀትሪ ዝተዳለወ ዜና በዚ ተፈጺሙሎ ብሩኽ መዓልቲ። ክቡራት ተዓዘብትና ከመይ ፀኒሕኩም? ጋዜጠኛ ኤፍሬም መኮነን ዘዳለዎ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል ምክትታልኩም ድማ ብኽብሪ ዕድም። ንዝኽሪ ገዲም ተጻዋታይ ነፍሲሄር ኣቶ ኪዳነ ተወልደ ብርሃንን ከምኡውን ወዶም ስውእተኪ ኪዳነ ብኣባላት ስድራ ቤት ንዝተወፈየ ዝተፈላለዩ ዋናጩን መዳልያታት ንምዕታር ክካየድ ዝቐነየ ውድድር ዝሓለፈ ቀዳማት ሰዓታት ድሕሪ ቀትሪ ገዳይም ተጻዋቱን ቤተሰቦም ናብ ዝተረኸብሉ ኣጋጣሚ ብኽብ ዝበለ ስነ ስርዓት ተዛዚሞም። ፈለማ ገዳይም ተጻዋቱ ኩዕሶ ሰኪዔት ኣብ ክልተ ምድብ ተኸፊሎም ሒዞነታ ግጥም ብምክያድ ነቲ ውድድር ድምቀት ሂቦም ኣውዒሎም። እታ ንገዳይም ተጻዋቲ ንጉስ ሃብተ ማርያም ተኪየ ብርሃ ዝሓቆፈት ጋንታ ነታ ንተስፋይ ሽሽ ከምኡውን ብርሃነ ቻምበርሊን ዝጠርነፈት ጋንታ ኣለ ብጸቢብ 41-40 ብዝኾነ ውፅኢት ብምስዓር ተዓዋቲት ኮይና ብድሕሪ ዝቐጸለ ጸወታ ኩሉ ተዓዛቢ ባንቆታ ክጽበየ ዘምስያ መንጎ ክልተ ዓርሞሽሽ ጋንታታት ማለት ሲቲ ሰንተር ምስ መዘናኣ ዓንበርበብ ዝተፋጠጣሉ ናይ ፍጻመ ግጥም ነይሩ። ክልቲአን ጋንታታት ነዛ ፍሉይ ዝኽርን ጦብላሕታን ዘለዋ ዋንጫ ንምዕታር ሓያል ምትላቕ ዘንጸባርቑ ግጥም ከካይዳ ትጽኢት ብዙሓት ተዓዘብቲ ነይሩ። እንተኾነ ግን በንጻሩ ተጻወቲ ጋንታ ሲቲ ሰንተር ጸወታ ካብ ምፍላሞት ሒዞም ብኣሰልጣኞም ተስፋ ኣለም ዘካርያስ ንዝተዋብኦ ምኽሪ ኣብ ግብሪ ብምውዓል ኣብታ ግጥም ውፅኢታውን ኮይኖም እዮም ቀሪቦም። ከም መርኣያ ናይዚ ድማ ኣብቲ ግጥም ኣብ ልዕሊ መጋጥምቶም ጋንታ ዓንበርበብ ዓብለልቲ ኮይኖም ብምቕራብ ንጸወታ ከም ዊንቶኦም ክቕልስዎም ተራእዮም። በዚ ድማ ሲቲ ሰንተር በቲ ካብ ፈለማት ሒዞም ኣብ ልዕሊ መጋጥምቶም ዘንጽፎ ሰፊሕ ፍልል ተሓጊዞም ነቲ ግጥም ከይተሸገሩ ክዕወትሉን ናብ ረብሖም ክቕይሮን ኣይተጸገሙን። ኣብ መወዳእታ ብዝተዋህለለ ነጥቢ መሰረት ድማ ሲቲ ሰንተር መጋጥምታ ዓንበርበብ 72-54 ዝኾነ ውፅኢት ብምርታዕ ተዓዋቲት ኮይና ኣብዚ ግጥም ተጻዋታይ ጋንታ ሲቲ ሰንተር ተመስገን ሰምረን ደቂ ጋንቱ ኣብ ምውሃድን ከምኡውን ብሉፅ ጸወታ ብምጽብራቕ ደሚቑ ኣምስዩ። ኣብ መወዳእታ ቀዳመት ኮይና ዝወፀት ጋንታ ሲቲ ሰንተር ዓባይ ዋንጫን ወርቂ መዳልያን ክትዓትርን ከላ ካልእ ዝወፀት ጋንታ ዓንበርበብ ነሓስ መዳልያ ብተወሳኺ እውን ኣብ ኩዕሶ ሰኪዔት ንልዕሊ 45 ዓመታት ብዘይምቁራፅ ከም ደጋፊ ኮይኖም ናብ ሜዳ ፖቾ ፊልያን ዝተመላለሱ ኣቶ በላይ ጊልያዝጊ ድማ መርኣያ ተወፋይነቶም መዳልያ ተሸሊሞም። ዑታ ዝተዳለወሎም ሽልማት ካብ ገዲም ተጻዋቲት ክለብ ኣስመራ ቢራ ወይዘሮ ዮርዳኖስ ኪዳነ ተቐቢሎም። ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተፈጺሙሎ ምስ ካልእ መደባት ቴሌቪዥን ኤርቲቪ ንገርፈኩም ብወገነይ ሰላም